ንናይ ህይወት ጸገማት ስዒሮም ካብ ከዋኽብቲ ተጻወት ዓለምና ንምዃን ዝበቕዓም ካብ ስእነት ዝተበገሰ መብራህቲ ኣብ ዘይብሉ ኣብ መሬት ንብዙሓት መዓልታት ዝደቀሰን ካብ ልምምድ ተመሊሱ ንመሕጸቢ ነብሱ ማይ ዘይረኽበሉ እዋናት ዘሕለፈን ኣዲኡ ንዝነበራ ውሑዳት ጸባ ማይ እናወሰኸት ብማይ ኣቃጢና ተቐርበሎም ከምውን ባኒ ተለቂሓ ትገዝአሎም ከም ዝነበረት እዞም ጸገማት ግና መበገሲ ሓያል ጻዕርን ዓወትን እምበር ንድሕሪት ዘይመለስዎም ብዙሓት በቕዲ ኣጸዋውትኡ ከምውን ተኽለሰውነቱ ንዲዴቭ ድሮግባ ዘመሳስልዎም እሱውን ናይ ድሮግባ ኣድናቒ ምዃኑ ዝሕብር ቤልጅማዊ ተጻዋታይ ቸልሲ ሮሜሉ ሉካኩ ተፈጥሮ ዝዓደለቶ ግዙፍ ተኽለሰውነት ካብ ዝነበሩ ንኣሽቱ መዛንኡ ገና ብንኡሱ ጸብለል ኢልዩ ዝረአ ዝነበረም በዝውን ብዙሓት ንሱ ዕድሚኡ ካብኦም ዝዓቢ ዝመስሎም ነይሩ ነዚ ንምርግጋጽ ኣዲኡ ዝተወልደሉ ዕለት ዝገልጽ ሰርቲፊኬት ተርእዮም ምንባራዩ ዝሕበር ሮሜሉ ሜናማ ሉካኩ ቦሊንጎሊ ግንቦት 13,1993 ኣብ ቤልጅየም ከተማ አንተርዌፕ ካብ ኮንጎ ዝውለዱ ስድራ እዩ ተወሊዱ ኣቡኡ ብፕሮፌሽናል ደረጃ ይጻወት ከም ዝነበረን ንናይ ሎሚ ሪፐብሊክ ኦፍ ኮንጎ ናይ ቀደም ዛይር ወኪሉ ከም ዝተጻወተን መዛግብቲ ይሕብሩ ምናስ ሓዉ ጆርዳን በተመሳሳሊ ተጻዋታይ ኩዕሶ እግሪ ኮይኑ ኣብ ናይ ቤልጅየም ጋንታ ሮያል አንተርዌፕ ኣብ ምጽዋት ይርከብ ገና ብንኡሱ ተጻዋታይ ቸልሲ ኮይኑ ክረአ ዓቢ ሕልሚ ዝነበሮ ሉካኩ ኣብ 50 ዓመቱ ምስ ጋንታ ሮፕልቦም ጸወታ ጀመረ ን4 ዓመታት ኣብ ታጋንታ ጸኒሑ ናብ ሊሬስ ብመልመልቲ እታ ጋንታ ተመሪጹ ናብ እታ ጋንታ ምርሐም ኣብ ታጋንታ ኣብ ጸንሐለን 2 ዓመታት ኣብ 68 ጸወታት 121 ሾትሳት ኣመዝጊብዩ ቀጺሉ ኣብ 2006 ናብ ጋንታ አንደርሌክት ናይ ናእሽቱ ጋንታ ኣምርሐም ኣብ ጻኒሕት 3 ዓመታት 131 ሾትሳት ኣብ 93 ጸወታት ኣመዝጊብላ ነታ ጋንታ ኣብ 2009 ወዲ 16 ዓመት ምስ ኮነ ምስ ጋንታ አንደርሌክት ፕሮፌሽናል ውዕል ተፈራረመ ነታ ጋንታውን ኣብቲ ዝካየድ ዝነበረ ውድድር ብ15 ሾትሳት ሻምፒዮን ክትከውን ሓጊዙ ንሱውን ኮኸብ ኣመዝጋቢ ሾት 2009-10 ነይሩ ብድሕሪዚ ዓባይ እንግሊዛዊት ክለብ ቸልሲ መተካእታ ድሮግባ ክኾና ኣብ ነሐሰ 2011 ብ10 ሚልዮን ፓውንድ ናብ ታጋንታ ጸንበረቶም ኣብ 2012-13 ውድድር ዘመን ብልቓሕ ናብ ዌስት ብሮሚች ኣልቢዮን ዘምረሐ ሉካኩ 17 ሾትሳት ነተጋንታ ኣመዝጊብላዩ ሉካኩ በተመሳሳሊ ኣብ 2013-14 ናብ ኤቨርተን ብልቓሕ ኣምረሐ ኣብ ኤቨርተን ብዘርኣዮ ብቕዓት ኣብ 2014 ሓደ ካብቶም ተስፋ ዘለዎም መንእስያት ተባሂሉ ብዘ ጋርዲያን ተረቒሑ ብድሕሪዚ ሉካኩ ኣብ 2014-15 ብውዕል 5 ዓመታት ናይ ኤቨርተን ክብረ ወሰን ብዝኾነ ዋጋ 28 ሚልዮን ፓውንድ ብቐዋሚ ተዘዋወረ 10 ማልያ ቁጥር ብምሓዝውን መስመር ምጥቃዕ ኤቨርተን ኣስጢሙ ሓዘ ኣብ ኤቨርተን ኣብ ዝጸንሐለን ዓመታት 87 ሾትሳት ነታ ጋንታ ብስሙ ኣመዝጊብዩ ኣብ ሐምለ 12/17 ናብ ማንቸስተር ዩናይትድ ብ75 ሚልዮን ፓውንድ ዘምረሐ ሉካኩ ኣብ ጻኒሕት 2 ዓመታት 42 ሾትሳት ነታ ጋንታ ኣመዝጊብዩ ኣብ 2019 ናብ ኢንተር ዝተሰጋገረ ሉካኩ ኣብ 95 ጸወታት 63 ሾትሳት ብምዝጋብ ተዓዋቲ ሰሪኤ 2020-21 ክትከውን ሓጊዙ ኣብ ዝሓለፈ ሰሙን እታ ኣብ መስመር ምጥቃዕ ህጓፍ ከም ዘለዋ ዝግለጽ ቸልሲ ንናይ ቀደም ተጻዋታያ ዝነበረም 1 ሜትሮን 91 ሴንቲሜትርን ዝቁመቱ 93 ኪሎግራም ዝምዘን ቤልጅማዊ ኣጥቃዒ ሮሜሉ ሉካኩ ክብረ ወሰን ናይ ታጋንታ ብዝኾነ ዋጋ 97.5 ሚልዮን ፓውንድ ኣፈሪማቶ ትረከብ ካብ 2010 ናትሒዙ ምስ ሃገራዊት ጋንታ ቤልጅየም ኣብ ምጽዋት ዝርከብ ሉካኩ ኣብ 98 ግጥማት 64 ሾትሳት ኣመዝጊብዩ
ኣብ 2018 ዋንጫ ዓለም ሃገራት ጋንታ ቤልጅየም ሳልሳይ ደረጃ ሒዛ ክትዛዝሙን ሓጊዙ እዩ። ብዙሓት ተጻወቲ ካብ ቋንቋ ኣዲኦም ወጻኢ ምዝራብ ከሸግሮም ይዝረአ። ዓብይ ደረጃ ንቕሓት ኣእምሮ ከም ዘለዎ ዝሕበር ሉካኩ 8 ቋንቋታት ከም ዝዛረብ እዩ ዝግለጽ። እንግሊሽ፣ ስፓኒሽ፣ ፖርቹጊዝ፣ ጀርመኒ፣ ኢታሊ፣ ፍሬንች፣ ስዋሂሊ ካብ ዝዛረበሎም ቋንቋታት እዮም። ኣብ ዝመጽእ ሰንበት ቸልሲ ኣንጻር ኣርሰናል ክስለፍ ትጽቢት ተገይሩሉ ዘሎ ሉካኩ ከም ትጽቢት ደገፍቲ ቸልሲ ይደምቕ ዶ ይኸውን ሓቢርና ንሪኦ ጉዳይ እዩ። ሰላም